ፌስቲቫል ማሕበረኮም ኤርትራ ነበርቲ ጅዳን ከባቢኣን ካብ 1 ሕዳር ብውዕዉዕ መንፈስ ክካየድ ቀንዩ ኣሎ። ሓደ ካብ ቀንዲ ትሕዝቶታት ናይቲ ፌስቲቫል ድማ ሰሚናር ብላዕለዋይ ልኡኽ መንግስትን ግንባርን እዩ። ብዛዕባ እዚ ኣብ ህሉው ኩነታት ሃገርን መድረኻዊ ተልእኾን ዘተኮረ ሰሚናር ኣብቲ ቦታ ዝርከብ ልኡኽ ሚኒስትሪ ዜና ኣሕመድ ዳኒ መሓመድ ዝለኣኾ ጸብጻብ ስዒቡ ክቐርብ እዩ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድን ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃን ዝርከብዎ ልኡኽ መንግስትን ግንባርን ንተሳተፍቲ ፌስቲቫል ኤሪትራውያን ነበርቲ ጅዳን ከባቢኣን ንህሉው ኩነታት ሃገርን ከባብናን ብመንጽር ዓለማዊ ተርእዮታት ኣመልኪቱ ሰሚናር ኣካይዱ። እቲ ልኡኽ ኣብ መግለጺኡ፣ ህዝብታት ዓለም ሓያላን ሃገራት ኣብ ጉዳይ ካልኦት ሃገራት ብዝገብርዎ ምትእትታውን ዕብለላን ርግኣት ተነፊግዎ ኣብ ዘለወሉ መዋእል፣ ህዝቢ ኤርትራ ሓድነቱ ዓቂቡ፣ ሃገራውነቱ ኣሰዊዱ፣ ብፍቕርን ስኒትን ልምዓታዊ መደባቱ የሰላስል ከም ዘሎ ብምግላጽ፣ ነቲ ነዊሕን መሪርን ቃልሲ ዘዐወተ ክብርታት ህዝባዊ ግንባርን ሕብረተሰብን ድሕሪ ናጽነት እውን ተዓቂቡ ክቕጽል ሳላ ዝኸኣለ ኣብ ዘተኣማምን መድረኽ ምህላዉ ሓቢሩ። ካብ ጉዕዞ ሃገራዊ ህንጸት ንምጉንዳብና ዝተኣልሙ ውዲታትን ተጻብኦታትን ህዝባዊ ሰረት ብዘለዎ ድልዱል ሃገራዊ ድሕነታዊ መደባት ክብርዕን ከም ዝኸኣለ ብምጥቃስ፣ ዝበገስናዮም ልምዓታዊ መደባት ብዓወት ክሰላሰሉን ጥሙር ዘላቒ ምዕባለ ክረጋገጽን ከም ዝኸኣለ ኣፍሊጡ። እቲ ልኡኽ ኣስዒቡ፣ ንመደባት 2017 ኪንውን በቲ ሓደ፣ ንምሕያል ህዝባዊ ግንባር ኣብ ዝቖመ ኣወዳድባ ግንባራት መኸተን ተልእኾን ድማ በቲ ካልእ ኣመልኪቱ ሰፊሕን ዝርዝራውን መብርሂ ድሕሪ ምሃብ፣ እቲ ብክንፍታት ዝቖመ ግንባር ወጻኢ ብቐንዱ ኣብ ስደት ዝነብሩ ዜጋታት መንነቶም ኣብ ምኹላዕ ዘካይድዎ ንጥፈታት ህዝባዊ ዲፕሎማሲ ዝድርዕን ኣበርክቶኦም ዘዕዝዝን ብምዃኑ፣ ተሳትፎኦም ብዝያዳ ከዕብዩ ከም ዝግባእ ሓቢሩ። ፖሊሲ ዝምድናታት ወጻኢ ኣብ ሓበራዊ ምድግጋፍን ምምልላእን ዘተኮረ ኮይኑ፣ ሰላምን ብልጽግናን ዘለዎ ከባብን ጎደቦን ንምህናጽ ብቐጻሊ ስርሓሉ ከም ዘሎ ብተወሳኺ ገሊጹ። ከምኡ እውን ኣብ ውሽጢ ሃገር ንዘሎ ዕድላት ቁጠባዊ ወፍርን ንተሳትፎኦም ኣብቲ መዳይን ኣመልኪቱ መብርሂ ዝሃበ እቲ ልኡኽ፣ ንወጻእተኛታትን ዜጋታትን ዘተባብዕ ዕድላት ወፍሪ ምህላዉ ኣነጺሩ። እቲ ልኡኽ ኣብ መወዳእታ፣ ካብ ተሳተፍቲ ንዝቐረበሉ ዘቤታውን ዓለማውን ከባብያውን ሕቶታት መልሲ ሂቡ። ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ፣ ብ1 ሕዳር ብዝተፈላለዩ መደባት ዝተለመ ፌስቲቫል ኤርትራውያን ነበርቲ ጅዳን ከባቢኣን፣ ትማሊ 3 ሕዳር ብውዕዉዕ መንፈስ ክዛዘም ከሎ፣ ካብ 8 ሕዳር ጀሚሩ ፌስቲቫል ኤርትራውያን ነበርቲ ሪያድን ከባቢኣን ክቕጽል ምዃኑ ዝረኸብናዮ ሓበሬታ የመልክት። ኣብ ንኡስ ዞባ ድባርዋ ናይ ስራሕ ግዜኦም ንዘእከሉ ኣመሓደርቲ ከባብን ኣካየድቲ ስራሕን ከምኡውን ደያኑ ኮማዊ ኣብያተ ፍርዲ ንምትካእ ምርጫታት ተኻይዱ። ኣብቲ ካብ 18 ጥቅምቲ ጀሚሩ ክካየድ ዝቐነየ ምርጫታት ኣብ ስራሕ ዝጸንሑ ኣመሓደርትን ደያኑን ናይ ዘካየድዎ ንጥፈታት ጸብጻብ ቀሪቡን ብሰፊሑ ተዘትዩሉን። ኣብ መወዳእታ ኣብ ምምሕዳር ከባቢ ተማጅላ ኣመሓዳርን ኣካያዲ ስራሕን፣ ኣብ ምምሕዳር ከባቢ ዓዲ ገብረ ከፈልቲ ኣመሓዳሪ፣ ኣብ ምምሕዳራት ከባቢ ደንበ ጉዑፍ፣ መረብ፣ ገዛ ላምዛን ዓዲ ገዳን ድማ ደያኑ ተመሪጾም። ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ ኣብ ዘስምዖ መደረ፣ እቶም ሓደስቲ ኣመሓደርትን ደያኑን ህዝቢ ንዘሰከሞም ሓላፍነት ብተወፋይነትን እምነትን ከተግብሩ፣ ነበርቲ ድማ ኣብ ስራሕ ከተባብዕዎምን ክተሓባበርዎምን ተላብዩ። ኣብ ኣተሓሕዛን ኣተዓቓቕባን መግቢ ኣብ ፍሪጅ ዝግበር ጥንቃቐ ኣገዳስነቱ ኣብ ጥዕና ናይቲ ተጠቃሚ ልዑል ምዃኑ እዮም ክኢላታት ዝሕብሩ። እቲ ክግበር ዘለዎ ጥንቃቐ እንታይ እዩ? ኣብ ዓይነት ድዩ ኣጠቓቕማ ወይስ ካልእ? ጋዜጠኛ ሸዊት ገብረ ብርሃን ንክኢላ ኣዘራሪባ ዘዳለወቶ ትሕዝቶ ይስዕብ። ሕብረተሰብ ኣብ ኣተሓሕዛን ኣተዓቓቕባን መግቢ ኣብ ፍሪጅ ዘለዎ ንቕሓት ከበርኽን ጥንቃቐ ከዘውትርን ከም ዝግባእ ክኢላ ጽገና ፍሪጅ ኣቶ ዮሴፍ ገዛኢ ኣተሓሳሲቡ። ንሓፈሻዊ ኣገዳስነት ፍሪጅ ኣመልኪቱ ንኤሪና ኣብ ዝሃቦ ሓበሬታ ኣቶ ዮሴፍ፣ ፍሪጅ ንምዕቃብ ዝተፈላለዩ ዓይነታት መግብን መስተን ዝተማህዘት ውጽኢት ቴክኖሎጂ ምዃና፣ በቲ ግቡእ ኣገባብ ንዘይንጥቀመላ ግን ኣብ ጥዕና ሰብን ብከላ ኣከባብን ዓቢ ሃስያ ክተውርድ ከም እትኽእል ብምብራህ፣ ብጽሬትን ጽፈትን ክትተሓዝ ከም ዝግባኣ ኣነጺሩ። ኣብ ቬንቲሌሽን ዝረኽቦ ወይ ንፋስ ዝረኽቦ ቦታ እንድሕር ደኣ ተቐሚጣ እዩ እቲ ዝሓሸ ፍሪጅ። ሕጂ ኣብ ኣቀማምጣ ክግበር ዘለዎ፣ ኣብ ኣጠቓቕማ፣ ኣብ ጽሬታ፣ ኣብ ኤሌክትሪክ ሶኬት ኣብ ንጥቀመሉ ግዜ ከመይ ጌርና ኢና ኣበየናይ ዝሓሸ ሓደ ሓደ ጠንቅታት ዘለዎ ኣብ ዲቫይደር ሶኬት ኣእቲኻ ኣጥፍእ፣ ውልዕ፣ ኣጥፍእ፣ ውልዕ ተብሎ። ካልእ ነገራት ከዓ ምስኡ ኣብ ጎኑ ስለ ትጥቀም በዚ ሕጂ እቲ ኮምፕሬሰር ናይ ፍሪጅ ኣብ ሓደጋ ይወድቕ ኣሎ ማለት እዩ። ስለዚ ኣብ ኣጠቓቕማን ኣብ ቦታ ንመርፀሉ ግዜን ከከም ዓቕምና፣ ገዛና ፀቢብ እንተኾይኑ እንታይ ዓይነት ፍሪጅ ኢና ክንጥቀም፣ ኣበይ ቦታ ኢና ክንገብራ፣ ኣየናይ ቦታ እዩ ዝሓሸ፣ ገዛና ገፊሕ እንተኾይኑ ኸ ኣበየናይ ቦታ፣ ብኸምኡ ኢና ክንጥቀመላ ዘለና። ስለዚ እዚ ጥንቃቐ እዚ እዩ ዘድልያ ማለት እዩ። ፍሪጅ ኣብ እንዕድገሉ ደጋዊ ትርኢትን ዕቤትን ጥራይ ክንርኢ የብልናን ዝበለ ኣቶ ዮሴፍ፣ ኣብ መስርሕ ዕድጊ ምኽሪ በዓል ሞያ ምውካስ ኣገዳሲ ምዃኑ፣ ኣብ እትበላሸወሉ እዋን እውን ብዝቐልጠፈ ሓገዝ ሞያዊ ከም ዘድሊ ብምዝኽኻር፣ ካብ ዓለም ዝተኸልከሉ ጋዛት ዝሓዛ ፍሪጃት ኣብ ዕዳጋታት ክህልዋ ስለ ዝኽእላ ዓደግቲ ክጥንቀቑ መኺሩ። ፍሪጅ ከይድካ ድሓሰረት እንድሕር ኮይና ወይ ድማ ደብለጭለጨት እንተኾይና ጥራይ ኣይኮንካን ትገዝኣ። እትጥቀመሉ ነገራት ምሳኻ ምስቲ ናትካ ኤሌክትሪክ፣ ምስቲ ናትካ ኣገባብ፣ ምስቲ ናትካ ፋሚሊ፣ ብዝሒ ፋሚሊ ድዩ ወይ ውሕድ ፋሚሊ ድዩ፣ ቀጻሊ ክትጥቀመላ ክትክእል ኣለካ። ኣብ ኣውደ ዓመት መጸ ወይ ኣብ ድኾነ ፌስታ መጸ ወይ ኣብ ድኾነ ድግስ መጸ ኣይኮንካን ክትጥቀመላ ዘለካ ንፍሪጅ። ስለዚ ኣብ ኣጋዛዝኣ ኸኣ በከልቲ ጋዛት ኮምፕሬሰር ይኹን ጋዛት ተሰኪመን ዝመጻ ፍሪጅ ስለ ዘለዋ፣ ዳሕራይ ኣብ ምዕራየን ንዓኻ ኣብ ኣስጋኢ ኩነታት ስለ ዘብጽሓኻ፣ ምስ በዓል ሞያ ኣማኺርካ፣ ተማኺርካን ክትገዝእ ኣለካ እምበር፣ ብዝሓሰረት ወይ ድማ ዘብለጨለጨት ኢልካ ፍሪጅ ኣይግዛእን እዩ። ገመድ ኤሌክትሪክ ናይ ፍሪጅ ሓንሳብ ምስ ኣተወ ክወጽእ ከም ዘይብሉ ዘዘኻኸረ ኣቶ ዮሴፍ፣ ምውጻእን ምእታውን ዝገደደ ሳዕቤን ከም ዘኸትል ኣነጺሩ። ንሕና ንሓደ ሓደ ምኽሪ ንህበሉ፣ ምናልባሽ ኤሌክትሪክ ኣብ ትኸደሉ ግዜ እቲ ሶኬት ተወሊዑ እንድሕር ጸኒሑ እሞ፣ ኤሌክትሪክ ኣብ ዝመጸሉ ግዜ ዝያዳ ቮልቴጅ ከይመጽእ፣ ስጋዕ እቲ ቮልቴጅ ስቴብላይዝ ዝኸውን ንዝተወሰነ ደቓይቕ ሶኬትካ ኣውጺኻ ጸኒሕካ ክትውልዕ ንማለት እዩ እምበር፣ በቲ ሕጊ ናይ ዓለም ለኻዊ ሕጊ ናይ ፍሪጅ ሓንሳብ እንድሕር ደኣ ተወሊዓ ክወጽእ ኣይግብኦን እዩ፣ እንተዘይተባላሻ። ፍሪጅ ምስ እትባላሾ ንምዕራያ ዝሕተት ክፍሊት ዝተጋነነ እዩ ንዝብል ቅሬታ ህዝቢ ኣመልኪቱ ድማ ኣቶ ዮሴፍ፣ ፍሪጅ ኣብ ገዛ ክትዕረ ከም ዘይብላ፣ ክፍሊት ድማ ኣብ ብቕዓት ናይቲ ዝቕየር ንብረት ከም ዝምርኮስ ብምጥቃስ፣ ብሕሱር ዋጋ ዝትካእ ንብረት በጺሕካ ተመለስ ክኸውን ስለ ዝኽእል ጥንቃቐ ከም ዘድሊ ገሊጹ። እቲ ተጠቃሚ ግን ኣባኻ እንድሕር ደኣ ከም ዝበልክዮ ክቡር ጸኒሕካ፣ ኣብቲ ከይዱ ኸዓ ሕሱር ተጸኒሑ ነታ ሕሱር እዩ ዝመርጽ። እንታይ እያ ሓሲራ? ስለምንታይ እያ ከቲኣ ከቢራ ኢሉ ከለሊ ክኽእል ኣሎ። ምኽንያቱ እታ ሕስርቲ ጽባሕ ንግሆ ተመሊሳ ስለ ትመጽእ ናብታ ክብርቲ ዋጋ ማዕረ ክመጽኣ እያ ዳሕራይ። ስለዚ ካብ ከምዚ እቲ ተጠቃሚ ሕብረተሰብ ነቲ ክቡር ስለምንታይ እዩ ከቢሩ ተንቲንካ ከተረድኦ ኣለካ። እንተ ሓሲሩ ኸዓ ስለምንታይ እዩ ሓሲሩ ተንቲንካ ከተረድኦ ኣለካ። ኣቶ ዮሴፍ ገዛ ኣብ መወዳእታ፣ ኣብ ሃገርና ፍሪጅ መብዛሕትኡ ግዜ ንስጋ ስለ እተገልግል፣ ህዝቢ ኣብ ፍሪጅ ንዘእትዎ ስጋ ኣቐዲሙ ከጽርዮን ከዝፍፎን፣ ሓንሳብ ምስ ኣውጽኦ ድማ ዳግማይ ናብ ፍሪጅ ከይመልሶ ሞያዊ ምኽሩ ለጊሱ። ቤት ጽሕፈት ዕዮን ሰብኣዊ ድሕነትን ኣብ ንኡስ ዞባ ሓጋዝ ን165 ጽጉማት ተምሃሮ ገንዘባዊ ሓገዝ ገይሩሎም። ዕላማ እቲ ብ1 ሕዳር ዝተዋህበ ሓገዝ ብሰንኪ ቁጠባዊ ሽግራት ተምሃሮ ካብ ትምህርቶም ከይበኹሩን ከይሰናኸሉን ምዃኑ ሓላፊ እቲ ቤት ጽሕፈት ኣቶ ሰሎሞን መሓሪ ሓቢሩ። ብዘይካዚ ኣብ ውሽጢ ዝሓለፈ 10 ኣዋርሕ እቲ ቤት ጽሕፈት ን1200 ስድራ ቤት ስዉኣት ልዕሊ 1.5 ሚልዮን ናቕፋ ደበስ ከም ዝኸፈለ ገሊጹ። ብኻልእ ወገን ኣብቲ ንኡስ ዞባ መንግስታዊ ትካላትን መሻርኽትን ንምውጋድ መርዓ ትሕቲ ዕድመ፣ ምኽንሻብ ጓል ኣንስተይቲ፣ ምሕያል ሽማግለ መሰላት ቆልዑን ንጥፈታት ተሃድሶ ዓድን ዝምልከት ጎስጓሳት፣ ኣስተምህሮታትን ሰሚናራትን ከም እተኻየደ ተፈሊጡ። ፓስቶ 2017 ትማሊ ዓርቢ መበል ሻሙናይ መድረኹ ኣቃኒዑ። ተቐዳዳማይ ክለብ ሰምበል ሳይሞን ሙሴ ብጫ ማልያ ተመንጢሉ። ተቐዳደምቲ ካብ ቦቦ ዲያሊሶ ተበጊሱ ኣብ ደዮጉ ብዝተዛዘመ ናይ 171.6 ኪሎ ሜተር ውድድር እዮም ኣካይዶም። ኣብቲ ኣብ ሰዓት 39.987 ኪሎ ሜተር እናተሓንበቡ ዘካየድዎ ውድድር፣ ጀርመናዊ ቤንጃሚን ስቱዋርደር ብ4 ሰዓትን 17 ደቂቕን 29 ካልኢትን ቀዳማይ ኮይኑ ተዓዊቱ። ሞሮካዊ ኤዲን ሳላሕ ማርዋን ካልኣይ፣ ቤልጂማዊ ስቲጂን ቫን ካውተር ከኣ ሳልሳይ ብምሓዝ ንውድድሮም ዛዚሞም። ሜሮን ኣማኑኤልን ሳይሞን ሙሴን ካብ ዕዉት ናይዛ መድረኽ ግዜ ከይከሰሩ ሓምሻይ ከምኡ ድማ መበል 16 ደረጃ ክሕዙ ከለዉ፣ ሮቤል ተወልደ፣ ኣማኑኤል ጸጋይ፣ ዳዊት የማነን ከኣ 7 ካልኢት ድሒሮም መበል 29፣ 33 ከምኡ ድማ መበል 41 ደረጃ ክሕዙ፣ ሙሴ ዮሴፍ 1 ደቂቕን 20 ካልኢትን ብምድሓር መበል 58 ተርታ ሒዙ ንውድድሩ ከም ዛዘመ መርበብ ሓበሬታ ፕሮ ሳይክሊንግ ስታት ሓቢራ። ንዙር ፋሶ ኤዲን ሳላሕ ማርዋን ካብ ክለብ ኩዌት ካርቱቾ ብ25 ሰዓትን 50 ደቂቕን 7 ካልኢትን ብምምራሕ ንብጫ ማልያ ካብ ሳይሞን ሙሴ ተረኪብዋ ኣሎ። ሳይሞን ከኣ ብ6 ካልኢት ድሒሩ ኣብ ካልኣይ፣ ሙሴ ዮሴፍ ብ2 ደቂቕን 39 ካልኢትን ራብዓይ፣ ኣማኑኤል ጸጋይ 3 ደቂቕን 52 ሻሙናይ፣ ሜሮን ኣማኑኤል ብ4 ደቂቕን 19 ካልኢትን መበል 12፣ ዳዊት የማነ ብ4 ደቂቕን 23 ካልኢትን መበል 13፣ ሮቤል ተወልደ ብ4 ደቂቕን 38 ካልኢትን መበል 14 ተርታ ብምሓዝ ይስዕብዎ ኣለዉ። ብነጥቢ ጀርመናዊ ቤንጃሚን ስቷደር ብ183 ነጥቢ ንቀጠልያ ማልያ ዓቂብዋ ኣሎ። ብጋንታ ከኣ ክለብ ሰምበል ብ77 ሰዓትን 32 ደቂቕን 17 ካልኢትን ንዙር ፋሶ ትመርሖ ኣላ። ዙር ፋሶ 2017 ሎሚ ቀዳም ታሽዓይ መድረኹ ከካይድ እዩ። ተቐዳደምቲ ካብ ዴጎ ተበጊሱ ኣብ ካዱጎ ብዝዛዘም ናይ 131 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣሜሪካ ኣብ ሶማል ኣብ ልዕሊ ዕላማታት ዳዕሽ ምዃኑ ዝገለጸቶ መጥቃዒ ኣየር ከም ዘካየደት ሓቢራ። በቲ ብ3 ሕዳር ዝተኻየደ መጥቃዕቲ ኣብ ልዕሊ እቲ ግብረ ሽበራዊ ጉጅለ ሰብኣውን ንዋታውን ክሳራ ከም ዝወረደ እዮም ኣዘዝቲ ሰራዊት ኣሜሪካ ዝገልጹ። እዚ ብምትሕብባር ምስ መንግስቲ ሶማል ከም ዝተኻየደ ዝተሓበረ መጥቃዕቲ ከከም ኣድላይነቱ ክቕጽል ምዃኑ ኣሜሪካ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ኣብ ልዕሊ ዕላማታት ሽበራውያን ተባሂሉ ዝካየድ መጥቃዕትታት ኣሜሪካ በርጌስ ሶማላውያን ግዳይ ክገብር ምጽንሑ ይፍለጥ። ኣብ ኣፍሪቃ ዝኽሰት ወተሃደራውን ጸጥታውን ቅልውላዋት ብውህደት ሃገራት ኣፍሪቃ ጥራይ ክምከት ከም ዝኽእል እዮም ተንተንቲ ዝገልጹ። ኣሜሪካ ግብረ ሽበራውያን ንምድምሳስ ብዝብል ዕላማ ኣብ ኣፍጋኒስታን፣ ዒራቕ፣ ፓኪስታንን ካልኦት ሃገራትን ብእተካየዶ መጥቃዕትታት ህይወት ብዙሓት ሰላማውያን ሰባት ይጠፍእ ከም ዘሎ ጸብጻባት የመልክቱ። ብኻልእ ወገን ሩስያ ኣብ ምብራቓዊ ሸነኽ ሶርያ ኣብ ልዕሊ ዕላማታት ዳዕሽ ናይ ክሩዝ ሚሳይል ደብዳብ ኣካይዳ። በቲ ብ3 ሕዳር ካብ ሳብማሪን ዝተኻየደ ደብዳብ ኣብ ልዕሊ እቲ ሽበራዊ ጉጅለ ሰብኣውን ንዋታውን ክሳራ ከም ዘውረደ ሚኒስትሪ ምክልኻል ሩስያ ሓቢሩ። እቲ ደብዳብ ኣንጻር ዳዕሽ ሰፊሕ ስርሒት ንዘካይድ ዘሎ ሰራዊት መንግስቲ ሶርያ ዓቢ ደገፍ ከም ዝገበረ እቲ ሚኒስትሪ ኣብ ዘውጽኦ መግለጺ ኣረዲኡ። ኣብ መንጎ ኣብ ማእከላይ ዞባ ኤስያ ዝርከባ ጎረባብቲ ሃገራት ካዛኺስታንን ኪርጊስታንን ዝተፈጥረ ዲፕሎማስያውን ንግዳውን ምፍሕፋሕ ካብተን ሃገራት ጥረ ነገራት ንዘእትዋ ኩባንያታት ኤውሮጳ ኣሉታዊ ጽልዋ ኣስዒቡ ከም ዘሎ ተቓሊሑ። እቲ ተኸሲቱ ዘሎ ምትፍናን ጠንቂ ምንቁልቋል ዋጋ ብርኪ ትካላት ዕደናን መፍረ ጥረ ነገራትን ክልቲኤን ሃገራት ኮይኑ ከም ዘሎ ዝሓበሩ ጸብጻባት፣ ሩስያ ንዘሎ ፍልልይ ንምጽባብ ዲፕሎማስያዊ ጻዕርታት ከተካይድ ጻውዒት ቀሪቡላ ከም ዘሎ ይጠቕሱ። እቲ ዲፕሎማስያውን ንግዳውን ምፍሕፋሕ ኣብ ዝሓለፈ ወርሒ መስከረም ፕረዚደንት ካዛኺስታን ኑርሱልጣን ናዛርባየቭ ምስ ሕጹይ ተቓዋሚ ሰልፊ ኪርጊስታን ተራኺቡ ድሕሪ ምዝታዩ ከም እተፈጥረ ጸብጻባት ይገልጹ። ፕረዚደንት ኪርጊስታን ኣልማዝቤክ ኣታምባየቭ እቲ ብመንግስቲ ካዛኺስታን ዝተወስደ ስጉምቲ ምትእትታው ኣብ ውሽጢ ጉዳያት ሃገሩ ምዃኑ ብምግላጽ ክኹንኖ እንከሎ፣ ምስ ኪርጊስታን ዝጸንሐ ዝምድናታት ከም ዘደስከሎ እዩ ዝሕብር። ካዛኺስታን ኣብ ዝሓለፈ ወርሒ ጥቅምቲ ንጥፈታት ኮንትሮባንድ ንምክልኻል ብዝብል ምኽንያት ንክልቲኤን ሃገራት ኣብ ዘራኽብ ዶባት ክትገብሮ ንዝጸንሐት ምቁጽጻር ከተትርሮ እንከላ፣ ምእትዋት ውጽኢት ጸባ ኪርጊስታን ከም ዝኣገደት እዩ ዝግለጽ። ናይ ባሕሪ ኣፍደገ ዘይብላ ኪርጊስታን ንመብዛሕትኡ እተካይዶ ሰደድን እታውን ወደባት ካዛኺስታን ክትጥቀም ብምጽንሓ፣ በቲ ተፈጢሩ ዘሎ ዲፕሎማስያዊ ምትፍናን ዝያዳ ተጸልያ ከም ዘላ ጸብጻባት ይሕብሩ። ድሮ እውን ፕረዚደንት ኪርጊስታን ኣብ ዘውጽኦ መግለጺ፣ ብሩስያ ዝምራሕ ንግዳዊ ውድብ ኣባል ሃገራት ሕብረት ሶቭየት ነበር ዝሓቁፍ ቁጠባዊ ማሕበር ዩሮ-ኤስያ፣ ነቲ ተፈጢሩ ዘሎ ምትፍናን ኣብ ምፍታሕ ክጻወቶ ዝግባእ ተራ ከም ዘይተጻወተ ብምንቃፍ፣ ሃገሩ ናብ ከም ቻይና ዝኣመሰላ ዓቢ ቁጠባ ዝውንና ንግዳውያን መሻርኽቲ ክትጥምት ምዃና ኣፍሊጡ። መንግስቲ ቬኔዙዌላ ኣጋጢምዎ ዘሎ ቁጠባዊ ዝሕታለ ንምትዕርራይ ብዝብል ዕላማ ካብ ኣህጉራውያን ፊናንስያውያን ትካላት ዝወሰዶ ልቓሕ ንምኽፋል ዝኣተዎ ውዕል ዳግም ክለሳ ክግበረሉ ዝጽውዕ ዋዕላ ክካየድ ሓቲቱ። ምክትል ፕሬዚደንት ሃገር ብ3 ሕዳር ኣብ ዝሃቦ ጋዜጣዊ መግለጺ፣ ቬኔዙዌላ ንዘለዋ ልቓሕ ክትከፍል ዝኣተወቶ ቃል ከተተግብር ምዃና ብምንጻር፣ እቲ ንዝመጽእ 13 ሕዳር ተጸዊዑ ዘሎ ዋዕላ ኣብ መስርሕ ኣከፋፍላ እቲ ልቓሕ ዳግመ ክለሳ ንምግባር ዝዓለመ ምዃኑ ሓቢሩ። መንግስቲ ቬኔዙዌላ ነታ ሃገር ገጢሙ ዘሎ ቁጠባዊ ምንቁልቋል ንምሕዋይ ብዝብል ዕላማ ኣብ ፊናንሳዊ ምንቅስቓሳቱን ግብርን ሓያሎ ስጉምታት ክወስድ ምጽንሑ ዝሕብሩ ጸብጻባት፣ ብጠቕላላ ኣስታት 8 ቢልዮን ዶላር ዝበጽሕ ቦንድ ከም ዝሸጠ ይግለጽ። ደቡብ ኣሜሪካዊት ሃገር ቬኔዙዌላ ከቢድ ክፋል ቁጠባ ኣብ ሰደድ ነዳዲ ዝምርኮስ ኮይኑ ብምጽንሑ ብዘጋጠመ ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋ ብኸቢድ ከም እተጸልወ ይፍለጥ። ስለ ዝኾነ ድማ ዋጋ ነዳዲ ኣብ ዓለማዊ ዕዳጋ ንምምሕያሽ ምስቲ ኣባሉ ዝኾነት ማሕበር ኣፍረይቲ ነዳዲ ማለት ኦፔክ ተኸታታሊ ዝርርብ ከተካይድ ከም ዝጸንሐት፣ እንተኾነ ግን ክትዕወት ከም ዘይከኣለት እዩ ዝግለጽ። መንግስቲ ቬኔዙዌላ እቲ ንሃገሩ ኣጋጢሙ ዘሎ ቁጠባዊ ቅልውላው ምምሕዳር ዋሽንግተን ናይ ዘካይዶ ዘሎ ቁጠባውን ንግዳውን ሽርሕታት ሳዕቤን ምዃኑ እዩ ዝኸስስ። ሚኒስተር ጉዳያት ወጻኢ ጀርመን ሲግማር ጋብርኤል ብ4 ሕዳር ኣብ ቱርኪ ናይ ሓደ መዓልቲ ወግዓዊ ምብጻሕ ብምፍጻም ምስ ቱርካዊ መዘንኡ ሜቭሉት ካፉሶግሉ ተራኺቡ ተዘራሪቡ። እቲ ኣብ ደቡባዊት ከተማ ኣንታልያ ዝተኻየደ ርክብ ነቲ ኣብ ቀራና መንገዲ ከም ዝርከብ ዝግለጽ ዝምድና ክልቲአን ሃገራት ኣብ ምምሕያሽ ዝዓለመ ከም ዝነበረ ተሓቢሩ። ሚኒስተር ጉዳያት ወጻኢ ጀርመን ናብ ቱርኪ ምብጻሕ ዘካይድ ዘሎ 10 መዓልታት ድሕሪ እቲ መንግስቲ ቱርኪ ብኽሲ ሽበራዊ ንጥፈታት ኣብ ትሕቲ ቀይዲ የእትይዎ ንዝጸንሐ ጀርመናዊ ምሕረት ምግባር እዩ ዝስዕብ ዘሎ። ሚኒስተር ጋብርኤል ኣብ ዝሃቦ ጋዜጣዊ መግለጺ ምልቃቕ ናይቲ ጀርመናዊ ኣብ ምምሕያሽ ክልተኣዊ ዝምድና ልዑል ኣገዳስነት ከም ዘለዎ ብምግላጽ መንግስቲ ቱርኪ ንዝወሰዶ ስጉምቲ ኣመስጊኑ። ቱርኪ ንሓያሎ ጀርመናውያንን ቱርካዊ መበቆል ዘለዎም ጀርመናውያንን ብኽሲ ሽበራዊ ምንቅስቓስ ኣብ ትሕቲ ቀይዲ ከም ዘእተወ ዝሕብሩ ጸብጻባት፣ እዚ ነቲ ኣብ መንጎ ክልቲአን ተፈጢሩ ዝጸንሐ ዲፕሎማስያዊ ምትፍናን ኣኽሪርዎ ምጽንሑ ይግለጽ። መንግስቲ ቱርኪ ኣብቲ ዝሓለፈ ዓመት ዝተኻየደ ፍሽል ዕልዋ መንግስቲ ኢድ ከም ዝነበሮም ኣብ ልዕሊ ዝተጠርጠሩ ንዝወሰዶ ናይ ምቕያድን ምብራር ካብ ስራሕን ምድስካልን ስጉምቲ ጀርመን ድሕሪ ምቅዋማን ንዝሃደሙ ድሕሪ ምዕቋባን ኣብ መንጎአን ዲፕሎማስያዊ ምትፍናን ከም እተፈጥረ ተዓዘብቲ ይሕብሩ። ብዘይካዚ ቻንስለር ኣንገላ መርከል መንግስቲ ጀርመን ነቲ ቱርኪ ኣባልነት ኤውሮጳዊ ሕብረት ክትረክብ እተካይዶ ጻዕርታት ንምቑጻይ ከም ዝሰርሕ ድሕሪ ምግላጽ እቲ ምትፍናን ሓድሽ ምዕራፍ ከም ዝሓዘ ይፍለጥ።